በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ክቡራት ተኻታተልትና ኣብ ዝተፈላልየ ቦታ ኾንኩም ነዚ ድምፅን ምስልን ትካታተሉ ዘለኹም ክቡራትን ክቡራንን ኣብ ዘለኹምሞ ሰላም ናይ ቅዱስ እግዚአብሔር ምስ ኩላትኩም ይኹን። ጽቡቕ ክትውሉለይ በዓል ሙሉእ ተስፋዬ ኣነ ኣምላኽ መስገን ብጣዕሚ ጽቡቕ ኣለኹ። እምበኣርከስ ክቡራት ተኻታተልተይ ሕልፍ እናበልኩ ኣገዳሲ ዝበልክዎ መልእኽቲን ሓበሬታን ናባኹም ክሰድድ ምዃነይ ከም ዝፍለጥ ኮይኑ ብምጥፋይ ይቕሬታ እንዳሓተትኩ ነገራት ምጥዓም ስለ ዝዓብዩኒ ዘለዉ እዮም። እምበኣርከስ ሎማዓንቲ ብሓደ መልእኽቲ ናባኹም መፅእ ዘለኹ መልእኽተይ ሰሚዕኹም ክሳብ መጨረሻ ተኻታቲልኩም ሸር ክትገብርዎ ብትሕትና ይሓትት። መልእኽተይ ብዛዕባ ኣብ ዓለማዋጭ ማዓስከር ዳባት ዝርከቡ ስደተኛታት ኣሕዋትናን ህዝብናን ወለድናን ኣመልኪተይ ሓበሬታ ክመሓላለፍ ከም ዝፍለጥ ክፍሊ ተራድኦ ናይ እንዳሕዋት ኦርቶዶክስ ተዋህዶ ቤተክርስትያን ማለት እዩ ናይ ኣእምሮ ፀገም ዘለዎም ወገናትና ኣኪቦም ኣብ ሓደ መሕብሕብ ቦታ ይሕግዝዎም ከም ዘለዉ ይሕገዙ ከም ዘለዉ ብዝተደጋጋሚ መልእኽቲ ሓሊፉ እዩ። ብዙሓት ገበርቲ ሰናይ እውን ነቲ ጉዳይ ተሳቲፎም እዮም። ብዓቕምና ኩሉ ካብ ዘለዎ ብገንዘብ ብክዳን ብንዋያት ብዝተፈላለየ ነገር ነቲኦም ፅጉማት ወገናትና ካብ ምሕጋዝ ክሳብ ሕጂ ዓዲ የውዓለን እንተኾነ ግን ኣብ ዳባት ዓለማዋጭ ተፈጢሩ ዘሎ ኩነታት እውን ብዛዕባ እቲ ወርሓዊ ዝዕደልዎ ዝነበሩ ራሽን ከም ዝተቋረፀን ክቋረፅ ከም ዝኽእልን ሓበሬታ መፂዎም ኣሎ። 10 ኪሎ ዝዕደሉ ዝነበሩ ናይ መጨረሻ ክሳብ 6 ኪሎ ክዕደሉ ምዃኖም ካብኡ ከዓ ክቋረፅ ምዃኑ እዩ እቲ መልእኽቲ መፂና ዘሎ። ስለዚ ክፍሊ ተራድኦ ኣሕዋትና ብፍላይ እውን ኣብ ኣዲስ ኣበባ ዘለዉ ኣካየድቲ ነዚ ህዝቢ ንምሕጋዝ ላዕልን ታሕትን እዮም ዝብሉ ዘለዉ። ኣብ ዝሓለፈ እውን ብዙሓት ገበርቲ ሰናይ ነቲ ፀገም ናይ እንዳሕዋትን ፀገም ናይቲ ህዝብን ተረዲኹም ብርክት ዝበለ ገንዘብ ሰዲድኩምን ኣዋፂኹምን ከም ዝነበርኩም ዝፍለጥ ኮይኑ በቶም ኣብ ኣዲስ ኣበባ ዘለዉ ክፍልታት ናይ እንዳሕዋትን ናይ ክፍሊ ተራድኦ ኣካየድትን እቲ ገንዘብ ተቐቢሎም ናብቲ ቦታ ኣብፂሖም ነቲ ህዝቢ ዓዲሎም ከም ዝመፁ ፀብፃብ ኣቕሪቦም ነረም እዮም። ስለዚ ሕጂ እውን እቲ ህዝቢ እቲ ፀገማት እንዳከፍአ እዩ ዝኸይድ ዘሎ ብጣዕሚ ናብ ኣሰካፊ ኩነታት እዮም ዘምርሑ ዘለዉ ማለት እዩ። ንዝቕፅል ዘሎ ክቡር በዓል ልደት ናይ ጎይታናን መድሓኒናን ኢየሱስ ክርስቶስ ምክንያት ብምግባር ነቲ ስደተኛ ናይ ኣውደ ዓመቱን ናይ ዕለቱ እንጀራ ንምርካብ ካልኣይ ናይ ሓገዝ ምትእኽኻብ ክገብሪኦም ማለት እዩ። ንፅባሕ ሰሉስ እውን ኣብ ኣዲስ ኣበባ ዘለዉ ክፍልታት ምስ ኣብ ኣዲስ ኣበባ ዘለዉ ክፍሊ ከተማታት ዝርከቡ ኤርትራውያን ኣሕዋትና ኣኸባ ቆፂሮም ኣለዉ። እቲ ኣኸባ ብዛዕባ እንታይ እዩ እንድሕር ኢልና ንዝቕፅል ናይ ልደት ናይ ጎይታናን መድሓኒናን ኢየሱስ ክርስቶስ ክብረ በዓል ምክንያት ብምግባር ነቲ ስደተኛ በብዓቕሞም ንኸዋፅኡ ጉባኤ ንምትካል እዩ። ስለዚ በዚ ኣጋጣሚ ኣብ ኣዲስ ኣበባ ዝርከቡ ክቡራት ኣሕዋትና ገበርቲ ሰናይ ወርሓዊ 50 ብር እንዳዋፅኡ ነቲ ስደተኛ ይሕግዙ እዮም። ክዳን ዘለዎ ክዳን፣ ንዋያት ዓራት፣ ዝተፈላለየ ንብረታት ንፅጉማት ክኸውን እዩ ዝበልዎ ንዋያት እውን ንኣባላት ክፍልታት ተራድኦ ኣካየድቲ ብምሃብ ነቶም ፅጉማት ወገናትና ይበፅሕዎምን ይረድእዎምን ኣለዉ። ከምኡ እውን ኣብ ዝተፈላለየ ሃገራት ዘለኹም ብፍላይ ወፃኢ ሃገር ዘለኹም ክቡራት ገበርቲ ሰናይ እውን በታ ዘላትኩም ዓቕሚ ነቲ ስደተኛ ንምሕጋዝ ነዞም ክቡራት እንዳሕዋት ናይ ኣእምሮ ፀገም ዘለዎም እውን ደገፍ ካብ ምሃብ ዓዲ ኣይወዓልኩምን። ሕጂ እውን ፃውዒትና እቲ ህዝቢ ናብ ዝኸፍአ እዩ ዝኸይድ ዘሎ። እቲ ኩነታት እውን ትሰምዕዎን ትሪእዎን ኣለኹምን ራሽን ይቋረፅ እዩ ዘሎ። ንቐፃሊ ከመኦም ክኾኑ ዞም ሕብረተሰብ ብጣዕሚ የጨንቐካ። ስለዚኦም ከዓ ኣባላት ኣካየድቲ ክፍልታት ክፍሊ ናይ ክፍሊ ተራድኦ ድቃስ ኢኖም ላዕልን ታሕትን ይብሉ ኣለዉ ንዞም ፅጉማት ንምሕጋዝ ማለት እዩ።
ስለዚህ ክቡራት ተኸታተልቲ وتم أب أديس أبا زلهم نزجوداي سمعهمو ورحاوي لتحد بحتي كابتا زلاتنا 50 بر بموصع نظام صقومات نبصحلهم كمون أوصع هاجر ننبر بأمريكا بكندا بأوروبا بسفرالي بوتان ننبركا أب بوتانا وكلتي اللونايم كمن أبنت بأمريكا $5 ندواز أنا كساد حجي أسات $800 أكيبنا لنا مالتيو سلازي ببا $5 أزيو نعنا نشتيو تأكيبوهن نظام كبرات سدتنيات حواتنا نكم ندحوات ناي درار إلا تم كخوني سلازي $5 أزيا اللاليا بلكع سعيركا رهيسكا تمطون كلها نختوصو أزيو يخبج يجين نتصدق إلكا ختوصو كلها مخا أورحي معلتاوي كي مسلكم أورحي $5 أزيو قليلو بمعلت النحرات أبتبنا يوم كابتاناتي ما يحلف المالتي سلذي كبرات حوات أبي أمريكا دلهم صعبنا حضورنا تأخيبنا أو حدا جروب تطرفنا بزيل أكاونتي كيفيتنا تي $5 أو واسعنا أكيبنا نتم صقومات حواتنا نحجز علينا مالتيو كمونا بسفر اللي بوتا كم وكلتي اللوم كترخبنا نحراد اللي خمون نعاي خوني خليوني أبلات كفل ترادو أبعد سابا زلو كترخبوهم تخليهم حبريتان نحراد اللي خم مالتيو سلذي كبرات تخاتلتنا تم أبعد سابا زلهم أبي توبيا $50 أو حاوي ثم عوض هاجر إن نبركا $5 أو ورحي مالتيو إن عوض أنا نتي صقوم سدتنيان كمون نظام نأمرت أجم جرم ذلو كبرات حواتنا خا دقفنا إلى تنجرهم كخوني وتي علامة كأو بزحال فجين إني أود عمت دقمي يدقم اللغة حسب نلدت كرسوس مخنيات بمقبار كم زقد محجي تواصيو زنبرمو خيلهم عديلهم بزمصو حجون جنزب كنواسينا يبلولو كفلتات تراد أكاير تخفلتات ناي كفل تراد ومالتيو ذي ودحانكم أب مدري إن قلنا بتي نشو سعيرنا عن رغبو هابتي جنزب نتي ذي تأمي ذي تشجر بمحجاز أب سماي صدقين أكب سلام كريستوس مسكولاتكم يخون آمين